جئت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا. الله أكبر كبيرا، والحمد لله كثيرا، وسبحان الله بكرة وأصيلا، والصلاة والسلام على رسول الله الأمين وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ክቡራት ኣሓት፣ بفضل الله عز وجل ኣብቲ ኣፍ ደገ ናይ ዒድ በጺሕና بإذن الله سبحانه وتعالى። ዝኹሉ ቅንያት እዞም ሰባት ዝጾምዎ ዝነበሩ፣ እዞም ሰባት ዝሰግድዎ፣ ዝቐርእዎ ዝነበሩ ጻማ ናቶም ዝረኽብሉ እዋን እንዳቐረበ ይመጽእ ኣሎ። ናይ ሎማዓንቲ ደርስና بإذن الله سبحانه وتعالى ብዛዕባ ደንብታት ናይ ዒድ ክኸውን እዩ بإذن الله سبحانه وتعالى። ኣቐዲምና ንሸኽናና ሰላም ክንብሎ ኢና፣ ብድሕሪኡ ናብቲ ደርሲ ናትና ክንኣቱ ኢና። ክትከታተሉና ንዕድመኩም። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. أهلا مرحبا ሸኽ መሓመድ። ኣልሓምዱሊላህ ረቢ ስብሓነሁ ወተዓላ ወፊቑና ኣብ ኸይራት ቀኒና ማለት እዩ። ኣስላማይ ክሕጎስ ተኾይኑ እቲ ደሐጉሶ እንታይ እዩ? ዓመል ኸይር ተገይሩ ማለት እዩ። ዳኢመን ጽቡቕ ስራሕ እንተ ደኣ ሰሪሑ ይሕጎስ፣ ሕማቕ ተሰሪሑ ድማ ናብ ረቢ ተውባ ይብል ማለት እዩ። ኢዘን እቲ ደሐጉስ እንታይ እዩ? ምስ ኣሕዋትካ ኣስላም ብሓደ ሰላተል ጀማዓ ክትሰግድ ከለኻ፣ ምስኦም ክትጸውም እንከለኻ፣ ኸይር ተረኺቡ ምስኣቶም ኸይር ክትሰርሕ እንከለኻ፣ እዚ ዓብዪ ኒዕማ እዩ ማለት እዩ። እቲ ደሐጉስ ኸይር ምስራሕ እዩ። ረቢ ድማ ኣብቶም ኸይር ዝሰርሑን ናብ ኸይር ዝዋፈሩን ረቢ ካብኣቶም ይግበረና። ወሊዛሊክ እቶም ዓበይቲ ቀደም ረቢ ኸይር የስርሓና ብሉ ነይሮም። ናብ ኸይር፣ ናብ ጽቡቕ ይጓየዩ ነይሮም ማለት እዮም። ወረቢ ስብሓነሁ ወተዓላ ድማ ማሻኣላህ እቲ ሓያት ናቶም ረቢ ኣፍኪሱሎም፣ ገርሂ ገይሩሎም፣ ብዙሕ ጸገማት ወላ እንተሓለፈ ረቢ ድማ እቲ ዝወለደ በላእ ድማ ኸፊፍ ገብረሎም ነይሩ ማለት እዩ። ወኢላ ዱንያ ከምኡ እያ ማለት እዩ። ወሊዛሊክ ኣልሓምዱሊላህ ኣስላማይ ኩላ ግዜ ኸይር ንኽሰርሕ ክህንጠይ ኣለዎ። ኸይር ምስ ሰርሐ ድማ ኣልሓምዱሊላህ ዝወፈቕካና ክብል ኣለዎ። ሊኣኑ ዳኢመን ሽኩር ይደሊ፣ ኣይ ኸይር ሽኩር ይደሊ ማለት እዩ። ሽኩር ተጌርካ ድማ መሊሱ እቲ ኒዕማ ድማ ይውስኽ። ለኢን ሸከርቱም ለኣዚደነኩም ኢሉ ማለት እዩ። ስለዚ ኣልሓምዱሊላህ ንብል ንኩሉ ነቲ ረቢ ስብሓነሁ ወተዓላ ናብ ኸይር ዝወፈቐና። ወሊላሂ ልሓምድ። ያ ሰላም፣ ያ ሰላም፣ ጀሚል፣ ጀዛኩሙላሁ ኸይር። ከምቲ ዝበልኩሞ ሽኩሪ ዘድልዮ ንረቢ ስብሓነሁ ወተዓላ እዩ። ወሊዛሊከ ረቡና ስብሓነሁ ወተዓላ ኣብ ቁርኣን እንታይ ኢሉ? ወሊቱክሚሉ ልዕዳ ወሊቱከቢሩ ላህ ዓላ ማ ሃዳኩም ወለዓለኩም ተሽኩሩን እዩ። ንምንታይ ዝብጽሑካ ደሎ ኮኒ ክንደይ ሰባት ደይበጽሕዎ ኣለዉ። ክንደይ ኣለዉ ሕጂ ከይኣተና እንከለና ረመዳን ዝሞቱ ሰባት ኣለዉ። ኣብዚ ረመዳን እዚ ዝሞቱ ሰባት ኣለዉ። ኩሉ እዚ ንዓኻ ክሳብ ትውድኦ ኣጽኒሑካ። ክንጅምር እንከለና እንታይ ንብል ነርና? ኣያመን ማዕዱዳት። ከምዚ ኢሉ ጥቕልል ጥቕልል ኢሉ ድማ እዚ ረመዳን ይኸይድ ኣሎ። ኣብ ኣፍ ደገ ናይ ዒድ ንበጽሕ ኣለና ብፈድሊላሂ ዓዘ ወጀል። እዚ ዒድ እዚ ሕጂ ድማ ዓብዪ ሓጎስ እዩ። እቲ ሓጎስ ናቱ እንታይ እዩ? ነቢ ዓለይሂ ሰላቱ ወሰላም ከምቲ ኣብቲ መጀመርያታት ደርሲ ክንህቦ እንከለና እንታይ ንብል ነርና? ሊሳኢሚ ፈርሐታን ንብል ነርና። ዝጸውም ሰብ ክልተ ሓጎስ ኣለዎ። እታ ቀዳመይቲ ድሕጎሳ ዕንደ ፊጥሪሂ፣ ኻላስ ከፍጥር እንከሎ፣ ሕጂ ኻላስ ጠቕሊልዎ ነዚ ረመዳን እዚ ናይ ሓንቲ መዓልቲ ይኹን ወላ ናይ 30 መዓልቲ፣ እዘን 30 መዓልቲ ወይ እዘን 29 መዓልቲ ጠቕሊሉ ወዲእዎን ጸይምዎን ዶኒ ረቢ ወፊቕዎ ይሕጎስ። እንኳዕ ረቢ ስብሓነሁ ወተዓላ ነዚ ፈርዲ ዝፈረደለይሲ ክእለተኛ ግበረኒ፣ ኣኽእሎ ዝሃበኒ ንዕኡ ክጸውም ኢሉ ይሕጎስ። እታ ካልኣይቲ ሓጎስ ድማ ረቢ ስብሓነሁ ወተዓላ ናብኣ የብጽሓና፣ ዕንደ ሊቃኢ ረቢሂ፣ ንረቢ ስብሓነሁ ወተዓላ ክራኸብ እንከሎ ድማ ሽዑ ድማ ይሕጎስ። እሞ እዚ ሙእሚን ድሕጎሰሉ፣ ባህ ድብለሉ፣ ልቡ እንሽራሕ ድስምዓሉ እዋን ኢና ኣብዚ ዘለና ማለት እዩ። ከመይ ኢልና ንቕበሎ ነዚ ዒድ እዚ? እንታይ ንገብር? ኣብዚ ዒድ እዚ ብዙሕ ደንብታት ኣለና። ነቢ ዓለይሂ ሰላቱ ወሰላም ድገደፍዎ ነገር የብሎም። እቲ ዝገርም እዚ ዲን እዚ ሲ ድገደፈ ነገር ወላ ሓንቲ የብሉን። ካብቲ ትስእ ካብ ድቃስካ ክሳብ ትድቅስ፣ ካብታ እተወለድካላ ናብዛ ኣዱንያ እዚኣ እኳ ደኣ ቅድሚ ምውላድካ ከማን ጀሚርካ፣ ካብታ ኑጥፋ ናትካ ኣብ ከብዲ ኣዴኻ ትኣቱ ክሳብ ትውለድ፣ ክሳብ ትመውት ኣብታ ጉድጓድካ ትኣቱ፣ ከምኡ እውን ክሳብ ኣብ ዓረሳት የውመል ቅያማ ጀና ክሳብ ትኣቱ፣ እዚ ኩሉ እዚ ተንቲኖም ነቢ ዓለይሂ ሰላቱ ወሰላም ነጊሮምና። እሞ ኸ ደኣ ዒድ መጽእ ኣሎ፣ እንታይ ኢሎምና ኣለና? ብዙሕ ደንብታት ኣብዚ ዒድ እንታይ ንገብር? እንታይ እዩ ንእስላም ዒድ እንታይ ማዕና ኣለዎ? እንታይ ትርጉም ኣለዎ? ዒድ ኣብ እስልምና ዓብዪ ትርጉም እዩ ዘለዎ። መዓልቲ ሓጎስ፣ መዓልቲ ልቦም እንሽራሕ ትገብርሉ፣ መዓልቲ ምብላዕ፣ መዓልቲ ምስታይ፣ መዓልቲ ሲለት ረሒም፣ መዓልቲ ሰላት፣ መዓልቲ ዚክሪ፣ እዚ ኩሉ ጠቕሊሉ ይርከብ። እዚ ዒድ እዚ ኢንሻኣላህ ብሓንሳብ ኮይና ክንሪኦ ኢና እንታይ እንታይ ደንብታት ከም ዘሎ ማለት እዩ ብኢዝኒላሂ ተዓላ። ነዓም። ጠብዓን ዒድ ዓብዪ ሓጎስ ፈራሕ ዘለዎ መዓልቲ እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ኣብ መዲና ምስ ከዱ ስኒ ሰባት ክጻወቱ ሓደ መዓልቲ ሪኦሞም ዋዕዋዕ ኢሎም። እንታይ ደኣ ኣሎ ምስ በልዎም ሲ እዚ መዓልቲ ዒድ እዩ፣ ካብ ቀደም ጀሚርና ንተኣኻኸበሉ ዝነበርና። ነቢ ዓለይሂ ሰላቱ ወሰላም ቀድ ኣብደለኩም ላሁ ኸይረን ሚንሁም ኢሎሞም። ካብዚ ናይቲ ዝነበረ ካብኡ ዝበልጽ ረቢ ሂቡኩም ኣሎ ኢሎሞም። ዒድ ወይ ድማ መዓልቲ ናይ ሓጎስ ሓደ ካብቲ ሸዓኢር ናይ እስልምና እዩ። መለለይ ናይ ኡመም ህዝብታት ዝፈላለዩሉ ብመዓልቲ ሓጎሶም ማለት እዩ። ኣስላማይ ግን ኩላ ግዜ እቲ ዒድ ናቱ ምስ ዓመል ኸይር ዝተተሓሓዘ እዩ። ረመዳን ምስ ጾመ ዒድ ይገብር ማለት እዩ። ሽኩር ሊላህ። ፈራሕ፣ ሕጂ እቲ ፈራሕ ብምንታይ ኢኻ ትገልጾ ማለት እዩ? ብዒባዳ ኢኻ ትገልጾ። ከም ዝበልካዮ ብሲለት ራሒም፣ ካብ መዓሲ ሪሕቕካ ንረቢ ተመስግነሉ እዩ። ዒድ ኣልኣድሓ ድማ ሑጃጅ ካብ ዝተፈላለየ ዓድታት ተኣኪቦም ሓጅ ምስ ፈጸሙ ድማ ውቁፍ ኣብ ዓረፋ ምስ ወዓሉ ድማ ብድሕሪኡ ድማ ዒድ ድማ ይመጽእ ማለት እዩ። ወሊዛሊክ እምበኣር እቲ ዒድ ናትና ስኒ ምስ ምንታይ ዝተተሓዘ እዩ ማለት እዩ? ምስቲ ኸይር፣ ምስቲ ጣዓ ዝተተሓዘ እዩ ማለት እዩ። እዚ ኸዓ እንታይ የረዳእና ማለት እዩ? እምበኣረይ ከምቲ ረቡና ዓዘ ወጀል ዝበሎ ወማ ኸለቅቱ ልጅነ ወልኢንሳ ኢላ ሊያዕቡዱን ኢሉ፣ እምበኣረይ ኣስላማይ ህይወቱ ኣብ መዓልቲ ሓጎሱ፣ ኣብ መዓልቲ ሓዘኑ፣ ኣብ ኩሉ ካይድኡ ስኒ ምስቲ ረቢ ኣዋምር ደምጽኦ ምስኡ ጥራሕ እዩ ዝተሓዝ። ሓድሽ ነገር ከምጽእ ወይ ደይተሸርዐ ነገር ክገብር ኣይጽዕርን እዩ። ባዕሉ እቲ ዲንና ንኹሉ ነናቱ መስርዕ ገይሩ ኣትሒዝዎ እዩ ማለት እዩ። ወሃዛ ሓቂቀተን ካብቲ ዓበይቲ መለለዪ ናይ እስልምና እቲ ጽባቐ ናቱ ኣብ ዒድ እዩ ድማ ዝግለጽ ማለት እዩ። ወሊላሂ ልሓምድ። ኣላሁ ኣክበር፣ ሱብሓነላህ። ያኒ ካብቲ ደንብታት ናይዚ እስልምና ባህ ደብል ከምቲ ዝጠቐስኩሞ ናይ መጨረሻ ረመዳን ኣኺላ 29 ሽዑ ዒባዳ ሊላህ ስብሓነሁ ወተዓላ እንታይ ይገብሩ? ከምቲ ረመዳን ክትኣትው እንኮላ ነታ ወርሒ ክርእይዋ ኢሎም ድወፁ፣ ከምኡ ድማ ይወፁ እዞም ሙእሚኒን እዚኣቶም ማለት እዮም። ወፂያ ዶ እታ 29 መዓልቲ፣ ያኒ ብርቱዕ ኣረኣእያ ዓይኒ ዘለዎም ሰባት ሪኦማ ዶ ነዛ ወርሒ እዚኣ ቀዳመይቲ መዓልቲ ተወለደትላ? ክልተ ሰባት ሪኦማ ዶ? እወ፣ ኣልሓምዱሊላህ ሪኦማ። ከይዶም ነቲ ቃዲ ተዛሪቦሞ ዶ? ሸሂዶም ዶ? ዒድ ኮይና ንጸባሒታ ማለት እዩ። ዒባዳ ሊላህ ስብሓነሁ ወተዓላ። 29 ኣይተረኣየትን፣ መበል 30 እዚኣ ናይ ብሓቂ ወይ ድማኒ ምርኣይ ደየድልያ መዓልቲ ዒድ ትኾነላ ንጽባሒታ ማለት እዩ። ከምዚኣ ኮይና እንታይ ትገብር ብድሕሪኡ? ወዲኣ ኣፍጢርካ፣ ተሓጒስካ፣ ልብኻ እንሸሪሑ፣ ድሕሪኡ እንታይ ጀምር? ተክቢር ጀምር። ኣላሁ ኣክበር። እዚ ሓደ ካብቲ ረቢ ስብሓነሁ ወተዓላ ድበሎ፣ ወሊቱከቢሩ ላህ ዓላ ማ ሃዳኩም ኢሉ። ረቢ ስብሓነሁ ወተዓላ እኳ እዩ፣ ለውላ ላህ፣ እንታይ ኢሎም እቶም ሰሓባ፣ እንታይ ይብሉ ሲ ነቢ ዓለይሂ ሰላቱ ወሰላም እንዳትበሉ እንከለዉ፣ እንዳሰርሑ እንከለዉ ምስ ነቢ ዓለይሂ ሰላቱ ወሰላም፣ ለውላ ላህ ለማ ህተደይና ኢሎም፣ ወላ ተሰደቅና ወላ ሰለይና ብሉ ነይሮም። ረቢ ተዘይሃድየና ነይሩ፣ ረቢ ቅኑዕ መንገዲ ተዘይህበና ነይሩ እኮኒ፣ ኣብዚ ኩሉ እኮ ኣይምበጻሕናን ነይርና ኢና። እሞ ረቢ ስብሓነሁ ወተዓላ ወፊቑና ናብዚ በጺሕና ሕጂ፣ እወ፣ ኣልሓምዱሊላህ። ነመስግኖ፣ ኑከቢሩሁ ስብሓነሁ ወተዓላ። ኣብታ መዓልቲ እቲኣ ሕጂ ካብታ መቕሪብ ደኣኸለትላ ጀሚርካ፣ ሚነ ሱና እንታይ ንገብር? ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢለላህ፣ ኣላሁ ኣክበር፣ ኣላሁ ኣክበር፣ ወሊላሂል ሓምድ። ክሳብ ድወግሕ፣ ክሳብ እታ እዋን እንታይ ትኣክል? ክሳብ እታ እቲ ኢማም ተሲኡ ኹጥባ ድገብረላ፣ ሓደ ካብቲ ሱነን እንታይ ኣለና? ተክቢር ንገብር ማለት እዩ ብኢዝኒላሂ ተዓላ። ያ ሰላም፣ ያ ሰላም። ከምዚ ዝበልካዮ ኩላ ግዜ እስላማይ ምስቲ ዒባዳ፣ ምስቲ ኣውቃት፣ እቲ ኣውቃት ኣወለን ንፈልጠሉ ናይ ዒባዳና ምስ ተፈጥራዊ ዝተተሓዘ ገይሩልና። ወርሒ ኩላ ግዜ ዱንያ ካብ ትኽለቕ ኣላ ማለት እዩ። ሰዓት ይሃሉ ኣይሃሉ፣ ያ ሰላም። ደገድስ ኣይኮነን። እታ ወርሒ ንዓኣ ይርእይዋ፣ መዓልቲ ከም ደኣኸለ ይፍለጥ ማለት እዩ። ወርሒ ምስ ተረኣየት፣ ሂላል ናይ ሸዋል ተራእያ ኣላ ምስ ተባሃለት፣ ሕጂ እስትዕዳዳት ናይ ዒባዳ፣ ካብ ዒባዳ ጸኒሑ መሊሱ ካልኣይ ዒባዳ ይሰግር ኣሎ። ከም ዝበልካዮ ተክቢሩ ይጅምር። ሰደቀትል ፍጥር ደየውጸ ድማኒ ሕጂ እምበኣረ ይጓየይ ድማ እያ። እዛ ሰላት ልዒድ እዚኣ ከይተሰገደት ከላ ድማ መሊሱ ናይ ነፍሱ ጥራሕ ፈራሕ ደይኮነ፣ ላ ኣሕዋቱ ድማ እቶም ስኡናት ድኾኑ ድሕጎስሉ መዓልቲ እዩ። ተን ቆጺሩ ድማ በታ ልክዕ ገይሩ ድማ ሰደቀት ልፍጥር ድማ ይኸይድ ማለት እዩ። ኢዘን እንታይ እዚ ከምዚ ክትብሎ ዝጸናሕካ ኣስላማይ ስኒት ህይወቱ ኩሉ እቲ መድረኻቱ ተረኣኻዮ ካብ ዒባዳ ናብ ዒባዳ፣ ካብ ዒባዳ ናብ ዒባዳ ይሰጋገር ኣሎ ማለት እዩ። ላኪን ኣላሁ ዓዘ ወጀል ኣብዚ ዲንና እዚ ዩስር ገይሩልና። ኩሉ ነገር ላ ዩከሊፉ ላሁ ነፍሰን ኢላ ውስዓሃ ዩሪዱ ላሁ ቢኩም ልዩስራ። እዚ ኩሉ እዚ እንታይ እዩ ዘረድኣካ? ወማ ጀዓለ ዓለይኩም ፊ ዲኒ ምን ሓረጅ። እቲ ዲንና ስኒ ኻላስ ሰላት ምስ ጀመርኩም ኣዱንያ ከምኣ ኢልኩም ሕለፉ ይበለና። ሰላት ይመጽእ፣ ስያም ይመጽእ፣ ኣዝካር ይመጽእ፣ ሰደቃ ይመጽእ። እዚ ተንዊዕ ናይ ዒባዳ እዚ ሃዛ ፈድሉላሂ፣ ፈድሊ ናይ ረቢ ስብሓነሁ ወተዓላ። ወሊዛሊክ ኩላ ግዜ ነቲ እስልምና ሒዝና ዘለና ሰባት ንኻልኦት ኣርኣያ ክንከውን ኣለና። እዚ ዲን እዚ ረብል ዓለሚን ምስ ደቂ ሰባት ምስቲ ተፈጥሮም ድሰማማዕ ገይሩ እዩ ወሪድዎ። ጥራሕ ቢሒትካ፣ ንበይንኻ ኮይንካ ዒባዳ ትገብረሉ ካብ ሰብ ትግለለሉ የብልናን። ወሊዛሊከ ነቢ ዓለይሂ ሰላቱ ወሰላም ላ ራህባንየተ ፊል ኢስላም ኢሎም። ኣብ እስልምና ብሒትካ ናይ ዒባዳ ጥራሕ ኮይነ እየ ዝበሃል የብልናን። ሩህባን የብልናን ኣብ እስልምና። እንታይ እዩ ደለውና ዳ? ዑባድ ኣለውና። ዒባዳ ዝገብሩ፣ ንረቢ ድግዝኡ፣ ድሰግዱ፣ ድጾሙ፣ ስለቲ ርሕም ዝገብሩ፣ ምስ ሰቦም ድሕወሱ፣ እዚ እዩ ገይሩልና ማለት እዩ። ወሊዛሊክ ኣልሓምዱሊላህ እዚ ዲን እዚ ኒዕማ ዝኾነ ዲን እዩ ረቢ ሂቡና ደሎ። ኣልሓምዱሊላህ። ያ ሰላም፣ ያ ሰላም። ሕጂ ኸላስ ተክቢርና ጌርና፣ ሰደቀት ልፊጥር ኣውፂእና፣ ካብቲ ደንበታት ደለና ድማ እንታይ ኣሎ? በል ካብቲ ሱና፣ ካብቲ መሽሩዕ ዝኾነ ነገር ክንሕጎስ። ገለገለ ሰብ እንታይ ይኸውን? ረመዳን ወፂኣ ኢሉ ይበኪ። ላ፣ ረመዳን ወፂኣ ኢልካ እንታይ ኢኻ ትገብር? ትሕጎስ። እንተ ረመዳን ስለ ዝወፀት ኣይኮንካን ትሕጎስ ዘለኻ። እንታይ ደኣ እዩ ደሐጉሰካ ደሎ? ረቢ ንኸትምሞ ዕድመ ዝሃበኒ። ያ ሰላም። ረቢ ንዒባዳ ንኽገብር ኣብቲ መዓልቲ እቲ ዝወፍቐኒ። እዚ ኢልካ ትሕጎስ ማለት እዩ። ኢዘን ከምቲ ክትቅበሎ እንከለኻ ነዚ ረመዳን እዚ ንረቢ ስብሓነሁ ወተዓላ ብዒባዳ ክቕበሎ ኢልካ ተቐበልካዮ፣ ተሓጒስካ ከተፋንዎ ድማ ዒድ ናብ ዝወፈቐካ ንኽትሕጎስ ድማ እዚ ሽኩሪ ንኽትገብረሉ ድማ ዒባዳ እዩ እዚ። ያ ሰላም። ዒባዳ ናይ ብኽያት ኣይኮነን። መዓስ ኢኻ ትበኪ ኔርካ? ኣብ ተራውሕ ክትሰግድ እንከለኻ፣ ሰላት ክትሰግድ እንከለኻ፣ ጼምካ እንከለኻ፣ ዱዓ ክትገብር እንከለኻ፣ ኩሉ እዚ ብኸ። ረመዳን ወፂኣ ተሓጎስ። ወሊቱከቢሩ ላህ ዓላ ማ ሃዳኩም ወለዓለኩም ተሽኩሩን። ኣብዚ እዋን እዚ ናይ ሓጎስን ናይ ብልዕን ናይ ዚክርን መዓልቲ እዩ እዚ መዓልቲ እዚ ማለት እዩ። ንግሆ ኮይኑ ተሲእና ካብቲ ፍቱው እንታይ ኣለና? ነብስና ክንሕጸብ። ያ ሰላም። እዚ ጽሬት ማለት እዩ። ዲን ኣልኢስላም ዲን ነዛፋ እዩ። ያ ሰላም። ዲን ጠሃራ እዩ። ኢነ ላህ ዩሒቡ ተዋቢን ወዩሒቡ ልሙተጣሂሪን። ያ ሰላም። ጽሩይ ኮንካ ተሓጺብካ እቲ ዝበለጸ ክዳን ሓድሽ እንተረኸብካ ዝበለጸ፣ ሓድሽ ተዘይረኸብካ እቲ ዝረኸብካዮ ዝበለጸ። ነቢ ዓለይሂ ሰላቱ ወሰላም ዝፈትውዎ ዝነበሩ ክዳን ጻዕዳ ክዳን፣ እንተ ክኢልካ ጻዕዳ ክዳን ክትገብር ጻዕዳ ክዳንካ ትገብር። እቲ መልክዕ ኣለዎ ዝበልካዮ ክዳን ንኽትገብር ኣብቲ መዓልቲ እቲ ረቢ ስብሓነሁ ወተዓላ ይፈትወልካ። ንምንታይ? ሸዓኢር ስለ ዝኾነ። ወመን ዩዓዚም ሸዓኢር ኣላህ ፈኢነሃ ሚን ተቅዋ ልቁሉብ። ኣብቲ መዓልቲ እቲ ሕጉስ ኮንካ፣ መሬት መሊእካዮ ክትረኣይ እንከለኻ እዚ እቲ ረቢ ዝደልዮ መዓልቲ እዩ ማለት እዩ። ወፂና ካብ ገዛና ክንወፅእ እንከለና እንታይ ክንገብር ኣለና? ተምሪ ንበልዕ። ያ ሰላም። እዚ ድማ ዝተፈተወ ነገር ድማ ነቢ ሰለላሁ ዐለይሂ ወሰለም ዝገበርዎ። ክንወፅእ እንከለና ብምንታይ ኣፍጢርና ንወፅእ? ብተመራት ድማ ኣፍጢርና ንወፅእ። እዚ ድማ ሓደ ካብቲ ሱናታት ክጥቀስ ዘለዎ ነገር እዩ ማለት እዩ። ያ ሰላም። ሕጂ እንታይ ኣዘኪርካኒ ምስቲ ኣብቲ መዓልቲ ዒድ ዝግበር ሱናታት፣ ጽቡቕ ክዳን ክትክደን። ገለ ገለ ኣሎ ዘይረኸበ ሰብ ርኹብ ዘይኮነ፣ ሓድሽ ደይገዛእኩ፣ እዞም ደቂ ሓድሽ ደይገዛእኩሎም ኢሉ ድስከፍ እዩ ዝኸውን። ኣስላማይ ከምኡ የብሉን። ኣላሁ ኣክበር። እንታይ ኢኻ ትኸውን ማለት እዩ? በታ ዘላትካ ተተጀመል ማለት እዩ። ጥራሕ ጽቡቕ ልበስ እዩ እምበር፣ ሓታ እንታይ ይብሉ? ለይሰ ልዒዱ ሊመን ለቢሰ ልጀዲድ ወኢነማ ሊመን ካፈ ኣልወዒድ ይብሉ ማለት እዩ። እቲ ዒድ ዝበሃል እኮ ነቲ ናይ የውም ኣልቅያማ ዘሎ ንዑ ደዘኻኽር እዩ። ያ ሰላም። ወሊዛሊክ ንዓም እዚ መዓልቲ ፈራሕ ስለ ዝኾነ፣ ናይ ሓጎስ ስለ ዝኾነ፣ በቲ ደለዎ ጸርዩ ጨንኡ ገይሩ ይኸይድ ማለት እዩ። ወሊሃዛ ሓታ ነቢይና መሓመድ ዓለይሂ ሰላቱ ወሰላም ከምዚ ሎሚ ከም ድላይካ ተቀያይሮ ክዳውንቲ ይኮኑን ነይሮም እቲ ወድዕ ናቶም። ነይረንኦም ነቢ ዓለይሂ ሰላቱ ወሰላም ዘቐምጥወን ክዳን። ኣላህ። ፍሉያት ነይረንኦም። ኣብ መዓልቲ ዒድ ክኸውን ከሎ፣ ኣብ መዓልቲ ጅምዓ ክኸውን ከሎ፣ ኣጋይሽ ክመጽዎም ከሎ ዝኽደንዎ። ያ ሰላም። ሕጂ እዚ ናይ ግድን ኣይኮነን እቲ ሓድሽ ክትክደን ማለት እዩ። ተተረኺቡ ረቢ ዝወስዓሉ ተሎ ይገብር ማለት እዩ። ተዘይገበረ ድማ ነታ ዘላቶ ጸርዩ፣ እዚኣ ሓንቲ ካብቲ ጽቡቕቲ ደዘኻኸርካና እዚኣ ክርስሳዕ ዘይብሉ ማለት እዩ። ናብ መስጊድ ክትከይድ ከለኻ ድማ ክሳብ ኢማም ድመጽእ ድማ ተክቢርካ ትገብር። ሃዳ ሕጂ እንታይ እዩ እዚ እምበኣር ካብ ዚክር ጸኒሕካስ መሊስካ ድማ ናብ ዚክር ትሰግር ኣለኻ። ምስኡ እውን ንዝያዳ ነቲ ዓብዪ ኣገዳሲ ዝተዛረብካዮ ንምባሉ ማለት እዩ፣ ንምድጋሙ ኣጸቢቕና ድማ ንኽነስተብህለሉ፣ ብዙሕ ሰብ እንታይ ይመስሎ፣ ከም ኣጅሪ ይመስሎ፣ ጸይሙ ከሎ ይኸይድ። ላ፣ እቲ ሚነ ሱና እንታይ እዩ ክኸውን ደሎ፣ ኣፍጢርካ ኢኻ ትኸይድ። ወሊዛሊክ ሓደ ካብቲ ሱና ናይ ዒድ ኣልፍጥር፣ ኣደንጉ ተብሎ። እቲ ሰላት ኣደንጉ ተብሎ ቁሩብ። እቶም ሰደቀት ልፍጥር ደየውፅኡ ደለዉ ሰደቀት ልፍጥሮም የውፅኡ ማለት እዮም። እቲ ከፍጥር ዝደለየ ድማ ኣፍጢሩ። ናይ ግድን ኣይኮነን ወላ ከብድኻ ተዘይመላእካሲ ወላ ማይ ይኹን ወላ ተምሪ ይኹን በሊዕካ ትኸይድ። እዚ ምስኡ እንታይ ከነተሓሕዝ ኣለና? እትባዕ እዩ እዚ። ንረሱል ዓለይሂ ሰላቱ ወሰላም። ንረሱል እትባዕ ዝገብር፣ ከምታ ረሱል ዝገበርዋ ክገብር እየ ምባል ድማ ብዙሕ ኣጅሪ እዩ ዘለዎ። ጥራሕ ከም ዓዳ ኣይኮነን። ሱና ምዃኑ ድማ ሕጂ ተን ኣብ ገዛውቲ ደለዋ፣ ማሻኣላህ ከየፍጠርኩም ኣይትኸዱን ኢኹም ኢለን ገዓት ክገብራ፣ ፍትፍት ክገብራ እንከለዋ፣ እዚ ምስኡ እንታይ ክተሓዝ ኣሎ? እቲ ሱና ናይ ረሱል ምዃኑ። ኣፍጢርካ ምኻድ ሓደ ሱና እዩ እዚ። ሕጂ እዚ ምትግባሩ ከማን ሹፍ ካበየናይ ዒባዳ ናበየናይ ዒባዳ ነዋህልል ኣለና ማለት እዩ። እዘን እዚ እውን እቲ ኣገዳሲ ዝኾነ እዩ። ያ ሰላም፣ ያ ሰላም፣ ጀሚል። ሕጂ ከምዚ ምስ ኮነ፣ ኣፍጢርና ምስ ተበገስና፣ ክንከይድ እንከለና ናብቲ መስጊድ፣ ደቅና ሒዝና፣ እኳ ደቅና ሒዝና ክንከይድ እንከለና፣ ደቂ ኣንስትዮ ከይተረፋ ንወስድ። ያ ሰላም። ሓንቲ ጓልና ኣላትና ወይ ሰበይቲ፣ እንድሕር ደኣ ኢላ ወይ ኣደ፣ እንድሕር ደኣ ኢላ ኣነሲ ዑዝሪ ኣለኒ፣ ከመይ ገይረ ደኣ እሞ ክኸይድ እየ? እንድሕር ደኣ ተባሂሉ፣ ወላ እተን ዑዝሪ ዘለወን ከይተረፋ ይወጻ ኣብቲ መዓልቲ እቲ። ንምንታይ? እቲ ሓጎስ ናይ ሙስሊሚን ምእንቲ ክርእያ ማለት እዩ። እዚ እቲ ሱና ነቢ ዓለይሂ ሰላቱ ወሰላም ንሶም ወጺኦም፣ ኣስሓባ ወጺኦም፣ እተን ሰሓብያት ከይተረፋ ወጺኦም፣ ቆልዑት ወጺኦም፣ ንኣሽቱ ከይተረፉ፣ ኩልኻ እንታይ ትገብር ማለት እዩ? ተሓባቢርካ ወይ ድማ ተኣኪብካ ትወጽእ። ናብ ምንታይ? ናብቲ ሙሰላ። እቲ ዝበለጸ ዝስገደሉ ቦታ ሙሰላ እዩ። ያ ሰላም። ከም ምንታይ ማለት እዩ? ከምዚ ጎልጎል ዝኾነ ቦታ ማለት እዩ። ኣብ መስጊድ ነቢ ዓለይሂ ሰላቱ ወሰላም ዕድሚኦም ሙሉእ ኣይሰገዱን። ግን እንተኾይኑ እቲ ዓዲ የብሎምን ጎልጎል ዝሰግድሉ። እቲ ዓዲ ማይ ኣለዎ፣ ዝናብ ይበዝሕ እዩ ኣብቲ ዓዲ እቲ። ኣይተለመደን ከምዚ ኣብ ደገ ክስገድ። ኣብ መሳጊድ ዝሰግድዎ ተኾይኖም ከምቲ ዓድኻ ኣብ መስጊድ ትሰግድ ማለት እዩ። ግን እንድሕር ደኣ ዝርከብ ኮይኑ፣ ጎልጎል እንድሕር ዝስገደሉ ቦታ ኣሎ ኮይኑ፣ እቲ ሱና ኣብ ጎልጎል ኬድካ ክትሰግድ። ናብቲ ትሰግደሉ ቦታ በጺሕካ፣ እንተ ደኣ መስጊድ ደይ ኮይኑ፣ ሰላት ተሕያ ዝበሃል የብልናን ማለት እዩ። ተሕየተል መስጂድ ኣይንሰግድን ኢና። እንተ ደኣ ንመስጊድ ኣቲና ግን፣ ኣብ መስጊድ ኮይኑ ዝስገድ ተሕየተል መስጂድ ክልተ ረክዓ ክንሰግድ ኢና ማለት እዩ። ክሳብ ኢማም ድወጽእ ወይ ክሳብ እቲ ኢማም ናብቲ መንበር ድድይብ ተክቢር ነብዝሕ። ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር፣ ወሊላሂል ሓምድ። እታ ክትርሳዕ ደይብላ፣ እንድሕር ደኣ ንመስጊድ ኮይኑ ኸ፣ እዘን ደቂ ኣንስትዮ እዚኣተን እንታይ ይገብራ? እንተ ደኣ እንታይ ሽሙ ኣለወን ኮይኑ፣ እንድሕር ደኣ ሐይድ ኣለወን ኮይኑ፣ ወይ ድማ ዑዝሪ እንድሕር ኣለወን ኮይኑ፣ ጽግያት ናተን እንድሕር ኣለወን ኮይኑ፣ እዚኣተን ኣማዕድው ኣቢለን ንመስጊድ ከይኣተዋ እንታይ ይርእያ ማለት እዩ? እቲ ሓጎስ ናይቶም ሙስሊሚን ይርእያ ማለት እዩ። ኣብ ሙሰላ እንድሕር ደኣ ኮይኑ፣ ካብ ጎልጎል ተኾይኑ ኸ፣ ከምኡ እውን ንሳተን ግልል ኢለን ድማ እተን ጽግያት ደለወን ናይ ሙስሊሚን ሓጎስ ይርእያ። ገለ ገለ ይብላ መሰለን፣ ኣነሲ ክዳን የብለይን። እኳ ሕጂ ከምኡ የለን፣ ኣልሓምዱሊላህ፣ ኩሉ ሰብ ረቢ ወሲዑሉ እዩ። ብዝተኻእለ ሓንቲ ዓባያ ደይብላ ጓል ኣንስተይቲ የላን። ግን ኣብቲ እዋን ሰሓባ እንታይ ይገብሩ ነይሮም? እታ ደይብላሲ ሓፍታ ምስኣ ትጎልብባ ኢሎም ኣነቢ ዓለይሂ ሰላቱ ወሰላም። ከምዚ ኢላ እንኮላ ከማን ትውጻእ ምስ ሓፍታ ተጎልቢባ ምእንቲ እንታይ ክትርኢ? ሓጎስ ናይ ሙስሊሚን ምእንቲ ክትርኢ ይብሉ ነይሩ ነቢና ሰለላሁ ዓለይሂ ወሰለም። ናዓም። ካብዚ ሕጂ እንታይ ንርዳእ ስኒ? እተን ሰሓብያት ብሉጻት፣ ምሩጻት፣ ኣብቲ ዝበለጸ ግዜ ዝነበራ፣ እቲ ኩነታት ናታቶም እውን ኣብ ስእነት እዮም ነይሮም ማለት እዮም። ሕጂ ኩላ ግዜ እንታይ ኢና ንርዳእ ማለት እዩ? ኣብዚ ዒድ እዚ ስኒ ብዙሕ ሰብ ክሽገር የብሉን፣ ደይብለይ፣ ደይረኸብኩ ክብል የብሉን። ኣሃም ሸይ ኣልሓምዱሊላህ፣ ስያምካ ምስ ሰብካ ጼምካ። ዒባዳኻ ወዲእካ። ሕጂ ድማ ናብዚ ዝበለጸ መዓልቲ እዚ በጺሕካ ድማ ናብ ሰላት ትኸይድ ኣለኻ። እዚ ሕጂ ምዝኽኻር ይደሊ። ገሊኡ ሰብ ኣሎ የተኣሰፍ፣ ይሓዝን፣ ከምኡታት ክህልወሉ የብሉን ማለት እዩ። ንዓም ኣብዚ ዒድ እዚ ብዙሕ ነገራት ትዝክር ትኸውን፣ ናይ ድሓለፈ ከምዚ ነይሩ፣ ከምዚ ነይሩ ትብል። ላኪን ሓዘን ክትጅድድ የብልካን ማለት እዩ። ኣስላማይ ሓዘኑ ኣየሐድሶን እዩ። ወሊዛሊክ ሸይጣን እንታይ እዩ ዝደሊ ማለት እዩ? ሊዩሕዚነኩም ኢሉ ሓዘን ከምጻልካ ይደላ። እዚ መዓልቲ እዚ መዓልቲ ናይ ፈራሕ እዩ፣ መዓልቲ ናይ ሓጎስ እዩ። ተረኺብካ እዚ በቲ ዘለካ ብኡ ኢኻ ክትከይድ ዘለካ ማለት እዩ። ዳሕራይ ረቡና ዓዘ ወጀል ቀድ ኣፍለሓ መን ተዘካ ወዘከረ እስመ ረቢሂ ፈሰላ ኢሉ። እምበኣር እዚ መዓልቲ እዚ ድሕሪ ሰደቀተል ፍጥር እቲ ዝዓበየ ነተግብሮ ሰላት እዩ ማለት እዩ። ሰላት ልዒድ፣ ሰላት ልዒድ ካብቲ ዓበይቲ ሸዓኢር እዩ። ብልኪታብ ወሱና ወእጅማዕ ልሙስሊሚን ነዚ ሰላት እዚ ዋጅብ ወይ ድማ ክስገድ ከም ዘለዎ፣ ብፍላይ ሙስተጢን እንተኾይኑ፣ ገያሻይ ዘይኮነ ናይ ግድን ክሰግድ ኣለዎ ማለት እዩ። ወሊዛሊክ ገለ ዑለማ ፈርዲ ዓይን ድብሉ ኣለዉ፣ ገሊኦም ድማ ፈርዲ ክፋየ ድብሉ ኣለዉ። እምበኣር እዚ ሰላት ድማ ተኾይኑ ምስቲ ውዱእ ክትሕጸብ ከለኻ ውዱእ ክርስዕ የብሉን ማለት እዩ። ከምኡ ተኾይኑ ተሓጺብካ ድማ ውዱእካ ጌርካ፣ ሊኣኑ ትብገሶ ትኸዶ ዘለኻ እቲ ተክቢር ጥራሕ ኣይኮነን። እቲ ዝዓበየ ሕጂ እንታይ እዩ ደሎ? ሰላት እዩ ማለት እዩ። ሰላት እዚ ናይ ሰላት ልዒድ ብዙሕ መሽሁድ ድኾነ፣ ተሽሃዱ ልመላኢካ፣ ከምኡ ድማ ኣብ ቅድሚ ረቢ ዓብይ ደረጃ ዘለዎ እዩ ማለት እዩ። ብፍላይ ኣብዛ ኣያ እዚኣ ቀድ ኣፍለሓ መን ተዘካ ወዘከረ እስመ ረቢሂ ፈሰላ ትብል ደላ፣ እዛ ናይ ዒድ እያ ተዘኪራ ዘላ ማለት እዩ። እዚኣ ምስ ናይ ዒድ ኣልፍጥር፣ ምስ ናይ ዒድ ኣልኣድሓ ድማ ፈሰሊ ሊረቢካ ወንሓር። ሕጂ ቅድም እንታይ እያ ትኸውን ኣብ ሰላት ልዒድ? ቅድም ሰላት፣ ዳሕራይ ናሕር እዩ ድመጽእ ማለት እዩ። እዚኣ እውን ምስ ሰላት ዒድ ኣልኣድሓ የተሓዝዋ ማለት እዮም። እዘን መዓልቲ እዚ መዓልቲ ናይ ሰላት እስትዕዳድ ክግበረሉ፣ ጽቡቕ ምድላው ክግበረሉ ደሎ፣ ደቂ ኣንስትዮና እውን ከይተረፋ ድማ ድሳተፋሉ፣ ሊየሽሃዱ ልኸይር ወየሽሃዱ ዱዓ፣ ዱዓ ድግበረሉ መዓልቲ እዚ። እዚ መዓልቲ እዚ ብቐሊል ዝረኣይ ኣይኮነን። ወልሓምዱሊላህ ረቢ ድማ ናብዚ ደብጽሓና። اللهم لك الحمد። اللهم لك الحمد። በርዱ ካብቲ ሱነን ኣብዚ መዓልቲ እዚ ዘለና ምስ ወጻእካ ናብ መስጊድ ክትወጽእ እንከለኻ ካብ ገዛኻ ወይ እውን ነቶም ቤተሰብ ናትካ መዓልቲ ዒድ ኣኺሉ ካብቲ ሱና ድማ እንታይ ክንገብር? ክንብሽር ነንሕድሕድና ማለት እዩ። ሙባረካ ክንገብር ነንሕድሕድና። ተቀበል ላሁ ሚና ወሚንኩም ሳሊሕ ልኣዕማል፣ ኩሉ ዓም ወኣንቱም ብኸይር። ከምዚ ዝኣምሰለ ቃላት፣ ጥዑም ዝኾነ ቃላት ነንሕድሕድካ ብእኡ ጌርካ ሙባረካ ንኽትገብር እውን እዚ ድማ ዝበለጸ እዩ ማለት እዩ። ሕጂ ኣብቲ መዓልቲ እቲ ሓጎስ ኢኻ ተርኢ። ዝረኸብካዮ ሰብ፣ ሓውኻ ኣስላማይ፣ ከምቲ ዝሓለፈ ድሩሳት ዝጠቐስናዮ፣ ንዕኡ እንታይ ትገብር? ሰላም ትገብር፣ ኢፍሻእ ሰላም ትገብረሉ። ካልእ እንታይ ክትገብረሉ ኢኻ? ሙባረካ ክትገብረሉ ኢኻ። ረቢ እንኳዕ ናብዚ ኣብጽሓና ኢኻ ትብል ዘለኻ ማለት እዩ። ተቀበለ ላሁ ሚና ወሚንኩም ሳሊሕ ልኣዕማል። እዚ እቲ ልሙድ ኩሉ ሻዕ ደቂ ሰባት ትብልዎ ማለት እዮም። እቲ ኢማም ክሳብ ድወጽእ ወይ ድማ ነቲ ኢማም ናብታ መንበር ክሳብ ድስቀል ወይ ናብቲ ሰላት ክሳብ ተክቢር ትገብር እንታይ ኢና ንገብር ማለት እዩ? ያኒ ብኸምዚ ኢና ነብስና ነሽቕላ ማለት እዩ። ብዚክሪ፣ ብተክቢር፣ ጸጸኒሕና ተክቢር እንዳገበርና። እቲ ተክቢር ዝግበር ጠብዓን እንታይ ኢና ንገብር? ነናትና ኢና ንገብር። ሕጂ ኣይንከለፍ። እከለ ይብል ኣሎ እሞኒ ደድሕሪኡ ከምቲ ናቱ ምስኡ ከይትመስል ምእንቲ ምስኡ ተጣቡቕ ከይገብር ኢለሲ ንዕኡ ጠጠው ይብል ንሱ ክሳብ ዝውድእ ከም ዘይኮነ። እንታይ ደኣ ንስኻ ናትካ ተክቢር ትገብር፣ ንሱ ናቱ ተክቢር ይገብር፣ እቲ ሓደ ተክቢር ይገብር፣ እቲ መስጊድ፣ እቲ ዓዲ፣ እቲ ጎልጎል ትሰግደሉ ዘለኻ ኩሉ እንታይ ንኽመልእ? ተክቢር ንኽመልእ ኣብቲ መዓልቲ እቲ ማለት እዩ። ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢላላህ፣ ኣላሁ ኣክበር፣ ኣላሁ ኣክበር፣ ወሊላሂ ልሓምድ እንዳበልካ ማለት እዩ። ኣልሓምዱሊላህ፣ ማሻኣላህ። ሊኣኑ ካብቲ ዝያዳ ድማ ምስቲ ኣብ መጨረሻ ናይቲ ኣርእስታት ንዝክሮ ዝነበርና ኣብቲ ናይ ተውሒድ ምስኡ እተተሓዘ እዩ። ኣላሁ ኣክበር ክትብል ከለኻ እዚ ቃል እዚ ድማ ታዕዚም ናይ ረቢ ከም ዘለዎ እውን ከነስተባህሉ ኣለና ማለት እዩ። ኩላ ግዜ እስላማይ ብተውሒድ ይጅምር፣ ብተውሒድ እዩ ዝዛዝም ማለት እዩ። የውም ልዒድ ድማ ኣላሁ ኣክበር፣ ኣላሁ ኣክበር፣ ላኢላሃ ኢለላህ፣ ኣክበር ከሊማ፣ ኣፍደል ከሊማ ድማ ላኢላሃ ኢለላህ። ስለዚ እታ ክብላ ከሎ ድማ ማዕና ናታ እውን ዓብዪ ምዃኑ እውን እስትሕዳር ምግባር የድሊ ማለት እዩ። ያ ሰላም፣ ጀሚል። እቲ ደርስና ቀጻሊ እዩ ኢንሻኣላህ ተዓላ። ኣብቲ ድመጽእ እውን ናይዚ ዒድ ክንዝክር ኢና ብኢዝኒላህ ስብሓነሁ ወተዓላ። ክቡራት ኣሕዋት፣ ክቡራት ኣሓት፣ ናይ ሎማዓንቲ ደርስና ኣብዚ ክንውድእ ኢና። ናይ ዒድ ሒዝናዮ ዘለና ኣብቲ ድመጽእ ክንቅጽሎ ኢና ብሓውሊላህ ስብሓነሁ ወተዓላ። الله أكبر، الله أكبر، لا إله إلا الله، الله أكبر، الله أكبر، ولله الحمد. سبحانك اللهم وبحمدك، أشهد أن لا إله إلا أنت، أستغفرك وأتوب إليك. وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. أقبلت يا رمضان الخير مستبقا، والقلب يشتاق دوما أنت تروينا. يا درة الكون طهر نبض خافقنا، فالجرح كب لنا فاغسل معاصينا.